በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ህዝበ ክርስቲያን ከመይ ኣለኹም? ከመይ ውዒልኩም? ኣነ እግዚኣብሔር ይመስገን፣ ክብሪ ይስፋሕ መድኃኔ ዓለም ኣቦይ። ልዑል እግዚኣብሔር ኣምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዘጽንሐና ክብርን ምስጋናን ኣምልኮን ውዳሴን ንዘለኣለም ንዑ ይኹኖ። ከምኡ እውን ነታ ርህርህተ ህሊና ቅድስተ ቅዱሳን ንጽህተ ንጹሃን ወላዲተ ኣምላክ ወላዲተ ቃል ኪዳነ ምሕረተይ ኪዳነ ቃላ ጽዮን መጸግዒትና ዝኾነት ቅድስቲ ድንግል ማርያም ኣዴና ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሓያ። ከምኡ እውን ንኹሎም ቅዱሳን እግዚኣብሔር ኣምላኽና ብዝሃቦም ክብሪ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ውዳሴን ይብጽሓዮም። ኣሜን። ጥቅምቲ 10 ዝጽለ ዝንበብ ስንክሳር። ስንክሳር ዝሰምዕ ዘንብብ ፍቕሪ ጐይታ ኣብ ልቡ ይዕንብብ፣ ሓለዋ ቅዱሳን ድማ ይረክብ። ወርሓዊ በዓል ቅዱስ መስቀል እዩ። ቅዱስ እግዚኣብሔር ኣምላኽና በታ ብደሙ ቀልውምነት ጽሒፉ ሓጢኣት ዓለም ዘርሓቐልና ቅዱስ መስቀሉ ይባርኸና። በረኸት ቅዱስ መስቀል ምስ ኩላትና ይኹን፣ ኣሜን። ገላትያ ምዕራፍ 5 ፍቕዲ 15 ከምዚ ይብል፣ በዚ መስቀል ጐይታናን ኣምላኽናን መድሓኒናን ኢየሱስ ክርስቶስ ብእኡ ንዓይ እተሰቕለት፣ ኣነ እውን ንዓለም እተሰቐልኩ እንተዘይኮነስ ትምክሕቲ ዘበለ ካባይ ይርሓቕ ይብል። ዝተቐደሰን ዝተባረኸን መዓልቲ ይግበረልና። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ጥቅምቲ 10 ቅዱስ ሰርጊስ ብሰማዕትነት ዓረፈ። ቅዱስ ሰርጊስን መሓዝኡ ቅዱስ ባኮስን ኣብ ውሽጢ ግዝኣት ንጉስ መክስሚያኖስ ን284 ክሳብ 305 ናይ ሓይሊ ጾር ላዕለዋይ በዓል ስልጣናት ነበሩ። ንጉስ ከሓዲ እዩ ነይሩ። እዞም ክልተ ቅዱሳን ብጎይታናን ኣምላኽናን ኢየሱስ ክርስቶስ ዝኣምኑ ክርስትያን ምዃኖም ግን ኣይፈለጠን ነበረ። እምነት ናይቲ ንጉስ ዝኽተሉ ክፉኣት ከይዶም ግን ንንጉስ መክስሚያኖስ ዝሸምካዮም ንሰርጊስን ንባኮስን እኮ ብናትካ ኣማልኽቲ ዘይኣምኑ እዮም ኢሎም ነገርዎ። እዞም ክልተ ቅዱሳን ድማ ክርስትያን ብምዃኖም ተወንጂሎም ኣብ ቅድሚ ንጉስ ቀረቡ። ንጉስ ድማ ንኣማልኽተይ ስገዱ ምስ በሎም ድማ ንሳቶም ድማ ንሕናስ ንሰማይን ምድርን ዝፈጠረ ንሓቀኛ ኣምላኽ ኢና እንምልኽ፣ ንናትካ ዝረኸሱ ጣዖታት ኣይንግዛእን ኢና በልዎ። ንጉስ ድማ ንትእዛዙ ከም ዘይተቐበልዎ ምስ ፈለጠ ኣብ ልዕሊ ሰብነቶም ዓብዪ ስቓይ ኣውረደሎም። ሰብነቶምን ክሳዶምን ብሰንሰለት ኣሲሩ ኣብ ኩሉ ከተማ እናገረፈ ኣዘሮም። ንጽባሒቱ ድማ ንኣማልኽቱ ምእንታን ክሰግዱ ደጊሙ ኣዘዞም። ንሳቶም ግን ፈጺሞም ኣይተቐበልዎን። ድሕሪ እዚ ኣሳቕዩ ንኽቐትሎም ናብ ምብራቓዊ ናብ ናይ ሶርያ ገዛኢ ናብ ኣንጥያኮስ ለኣኾም። ንጉስ ኣንጥያኮስ መጀመርያ ነቲ ስልጣን ዝረኸቦ በዞም ክልተ ቅዱሳን ስለ ዝነበረ፣ ሕጂ ብምስዳድ ናብኡ ኣብ ዝመጹ ግዜ፣ "ኦ ረዳእተይ ዝኾንኩም ኣቦታተይ፣ ኣነስ ኣብ ልዕሌኹም ሓንቲ ነገር እኳ ክፉእ ነገር ክገብር ኣይደልን እየ። ነገር ግን ንናይ ቅዱስ ትእዛዝ ብምቕባል ንምንታይ ብህይወት ዘይትነብሩን ንትእዛዛቱ ኸ ስለምንታይ ትተሓላለፍዎ ዘይትሰምዕዎ?" በሎም። ቅዱሳን ዝኾኑ ሰርጊስን ዓርኩ ባኮስን ድማ፣ "ንዓና ህይወትና ክርስቶስ እዩ፣ ስለ ስሙ ኢልና ወላ እንተሞትና መትረፊ መንገድና እዩ" በልዎ። ኣብታ ግዜ ድማ ንጉስ ኣንጥያኮስ ሓሪቑ ንቅዱስ ሰርጊስ ኣሰሮ። ንቅዱስ ባኮስ ድማ ጽኑዕ ማህረምቲ ምስ ኣህረሞ፣ ኣብ ክሳዱ ከቢድ እምኒ ኣንጠልጢሉ ኣብ ውሽጢ ሩባ ኤፍራጥስ ደርበዮ። እዚ ሰማዕት ኣቦና ድማ ንቅድስቲ ነፍሱ ንእግዚኣብሔር ኣሕሊፉ ሃበ። በረኸቱ ይሕደረና። እግዚኣብሔር ንናይ ቅዱስ ባኮስ ስግኡ ሓይሉ ናብ ወደብ ኣብጽሖ። ኣብ ቀረባ እቲ ወደብ ድማ ብገድሊ ተጸሚዶም ዝነብሩ ዝነበሩ ማማን ባባን ዝበሃሉ ክልተ ባሕታውያን ነበሩ እሞ፣ እግዚኣብሔር ንመልኣኹ ናብኣቶም ልኢኹ፣ ከይዶም ንናይ ቅዱስ ባኮስ ስጋ ናብ በዓቶም ክወስድዎ ኣዘዞም። እቶም ባሕታውያን ድማ ከምቲ ዝተኣዘዝዎ ከይዶም ንናይ ቅዱስ ባኮስ ስጋ ኣናብስትን ተዃሉን ለይትን መዓልትን እናሓለውዎ ረኸብዎም። እዞም ኣራዊትን እንስሳታትን ብዘይካ ስጋ ሰብ እኳ ካልእ ዘይምገቡ ክኾኑ ከለዉ፣ ነገር ግን ንናይ ቅዱስ ባኮስ ስጋ ሓደ መዓልትን ለይትን ክሕልውዎ ጸንሑ። እቶም ባሕታውያን ድማ ንናይ ቅዱስ ባኮስ ስጋ ወሲዶም ብዓቢ ክብሪ ኣብ በዓቶም ኣቐሚጦም ቀበርዎ። በረኸቱ ይሕደረና። ቅዱስ ሰርጊስ ግን ንጉስ ኣብ ውሽጢ እስር ቤት ምስ ኣሰሮ ንኣእጋሩ ብናይ ሓጺን ሽንክራት ሸንኪሮም ብኣፍራስ እንዳጎተቱ ርጻፋ ናብ እትበሃል ሃገር ወሰድዎ። ኣብኡ ኣብ ዝበጽሑ ግዜ ድማ ብዙሕ ምስ ኣሳቐይዎ ክሳዱ ብሰይፉ ቆሪጾም ምእንቲ ክቐትልዎ ንጉስ ትእዛዝ ኣተሓላለፈ። ንናይ ቅዱስ ሰርጊስ ኣእጋር ብሽንካር ሸንኪሮም ኣብ ኣፍራሶም ኣሲሮም ክወስድዎ ከለዉ ደሙ ኣብ ልዕሊ መሬት ከም ማይ ይፈስስ ነበረ። ኣብ መንገዲ ድማ ሓንቲ ድንግል ጎርዞ ንቅዱስ ሰርጊስ ምስ ረኸበቶ ማይ ኣስተየቶ። እዚ ቅዱስ ድማ ንስጋይ ምእንቲ ክትወስዲ ክሳብ ሩጻተ ተኸተልኒ በላ እሞ ተኸተለቶ። ናይ ንጉስ ጭፍራታት ከም ዝተኣዘዝዎ ሩጻፋ ኣብ እትበሃል ሃገር ምስ በጽሑ ንቅዱስ ሰርጊስ ብዙሕ ምስ ኣሳቐይዎ ኣብ መወዳእታ በዛ ዕለት ጥቅምቲ ዕለት 10 ክሳዱ ብሴፍ ቆረጽዎ እሞ ናይ ሰማዕትነቱ ፍጻሜ ኮነ። እታ ጎርዞ ድማ ናብዚ ቅዱስ ቀሪባ ብናይ ጸጉራ ባዘቶ ካብ ክሳዱ ንዝፈሰሰ ደሙ ተቀበለት። ወርሓት ስደት ክሳብ ዝሓልፍ ድማ ንስጋኡ ብኽብሪ ኣቐሚጣ ክትሕልዎ ነበረት። ድሕሪኡ ውቅብቲ ቤተ ክርስቲያን ሰሪሖምሉ ንናይ ቅዱስ ሰርጊስ ስጋ ኣብ ውሽጣ ኣንበሩ። ካብ ስጋኡ ድማ ብዙሕ ኣደናቒ ተኣምራት ተፈጺሞም ተረኣዩ። ካብ ስጋኡ ድማ ሽታኡ ብጣዕሚ ጥዑም ዝኾነ ናይ ጨና ዘይቲ ይፈስስ ነበረ። ናይ ቅዱስ ሰርጊስን ናይ መሓዛኡ ቅዱስ ባኮስን ረድኤት በረኸቶም ይሕደረና። ብጸሎቶም ድማ መድኃኔ ዓለም ኣቦይ ይምሓረና። ጥቅምቲ 10 ዝኽበሩ ዓመታዊ ናይ ቅዱሳን በዓላት፦ ቅዱሳን ባኮስን ሰርጊስን ሰማዕታት፣ ቅዱስ ዮሃንስ መስተጋድል፣ ኣባ ኣውማንዮስ ሊቀ ጳጳሳት። ወርሓዊ በዓላት ድማ ቅዱስ ናትናኤል ሐዋርያ፣ ቅዱስ ኒቆላዎስ ዘሃገረ ሜራ፣ ኣቡነ መልክዓ ክርስቶስ፣ ቅዱስ ያዕቆብ ሐዋርያ ወልደ እልፍዮስ፣ ቅድስቲ እሌኒ ንግስት፣ ታላቁ ቅዱስ ወዳ ቆስጠንጢኖስ፣ ቅዱስ ዕፀ መስቀል። ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ናይ ቅዱሳን በረኸት ድማ ምስኡ ይኸውን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ዝወደቐ ዝነጠበ ብኣፈ ቅዱሳን ትጉሃን መላእክት ይተኣረመለይ። ኣሜን፣ ኣሜን፣ ኣሜን። ብሩኽ መዓልቲ ይግበረልና።